كبرات فتوات تخطاتلتي مدب سابوين بلاس لوم عنتي حاد عمق زبل حبريتا نابخم كنبلينا أبنا لوم عنت مدلونا سراوي السودان نابدو إيثيوبيا مصقع مجمارو سعيبو 4 كيلو أب كبير شعولت آتيلو أزي شعولت مبقاس إذا ما سراوي السودان طرح يخونن جغنا سراويت مكلخال تግራይ እውን እዩ ኣብዚ ጉዳይ ብመንገዲ ሚድያታት መንግስቲ ኢትዮጵያ በጠላማ ተጋሩ አቢሉ ዝዝርጉሕ ዘሎ ሓበሬታ እንታይ ይመስሉ ብሰፊሑ ናበኹም ክነብሊና ጀግና ሰራዊት መከላኸል ትግራይ ኸ አበየናይ ብርኪ ይርከብ ብዕምቀት ከነካፍለኩም ኢና ሰፊሕ ዝበሉ ሓበሬታ ኣለዎ ላይክ ኮሜንት ሼር ሰብስክራይብ ምስትገብሩ ግን ከተደግፉና ይኹም ኣብ ቀጻልቲ እውን ብሄራዊ ረብሓ ህዝቢ ትግራይ ኣብ ምርጋጽ እንገብሩ ቃልሲ አጠንኪርና ክንቅጽል ሞራል ዝኾንና ስለ ዝኾኑ ላይክ ኮሜንት ሼር ሰብስክራይብ ካብ ምግባር ብተወሳኺ ሜምበርሺፕ ብምዃን ድጋፍኩም አርዩና ሓቢርኩም ናጽንሑ ላይክ ኮሜንት ሼር ሰብስክራይብ ደግምኩም ግበሩ كم تفلت كبراتن فتواتن تخطاتلتنا سراوي السودان أبزم زحلفو حيدات معالتات عزيو مسدمم زخونة واتحادرو عوتاتن دحافسن قدميتن داقسقس كم زركب زفلت يو بفلاي دما ناب مواسنت إيثيوبيا بأنفت معراب إيثيوبيا ناب كل الأمحران بين شانقول قموزن كبابتات بفلاي دما እዞም ከባብታት ንምቆጽጻር ኣብዶብ ኢትዮጵያ እውን ወሳኒትን ዝለዓለ ስትራቴጂካዊ ረብሓ ከም ዘለዋ ዝነገረላ ከባቢ ኩምሩክ ዝተባሃለት ከተማ ኣላ እዛ ከተማ እዚኣ ንምቆጽጻር እውን ሓይልታት ሰራዊት ሱዳን ኣብ ጫፍ በፂሖም ኣለዉ ካልኦት ወሰንቲ ስትራቴጂካዊ ቦታታት እውን ሓይልታት ሱዳን ካብ ሓይልታት RSF ሓራ ከም ዘውፅኡ ንምፍላጥ ተኻኢሉ ዘሎ مز ጉዳይ ተታሒዙ ሓደ ሓበሬታ በፂሕና ኣሎ ሰራዊት ሱዳን ኣብ ክልል ቡሉ ናይል ክልተ ስትራቴጂካዊ ቦታታት ኣብ ካብ ሓይልታት RSF ሓራ ከም ዘውፅኡ ንምፍላጥ ተኻኢሉ بمسرة ጸብጻብ ሱዳን ትሪቡን ሰራዊት ሱዳን ምስ ሓይልታት ቁልጡፍ ደገፍ ዝገብሩ ዘሎ መጠነ ሰፊሕ ወተሃደራዊ ኩናት ሕዝውን ተጋዲዱ ምቕጻል እዩ ዝተሓበረ እዘን ክልተ ስትራቴጂካዊ ቦታታት ኣብ ትሕቲ ቁጽጽር ሓይልታት RSF ዝጸንሐ ምዃነን ንምፍላጥ ተኻኢሉ እቲ ጸብጻብ ከም ዘመላኽቶ ኣብ ከባቢ ዶብ ኢትዮጵያ ሱዳን እቲ ውግእ ካብ ግዜ ናብ ግዜ እንዳገደደ ይኸይድ ከም ዘሎ ዝተገለጸ እንትኸውን እዘን ክልተ ከተማታት ሓይልታት ሱዳን ዳግም ክቆጻጸርዎን ምኽኣሎም ስዒቦም ኣብ 4 ኪሎ ከቢድ ዝተባሃለ ድንጋጸን ራዕድን ፈጢሩ ይርከብ ብፍላይ ሰራዊት ሱዳን ዝገብሮ ዘሎ ወተሃደራዊ ወፍሪ ብድጋፍ ሰራዊት ትግራይ ዝብል ግምገማታት በሓይልታት ብልጽግና ይስምዑ ከም ዘለዎ ንምፍላጥ ከይልና ኣለና ብፍላይ ኣርሚ 70 ኣብ ዝቕንያት ኣብ ከባቢ ኩምሩክ ተጸጊዑ ምስ ሓይልታት ሱዳን ተሰሊፉ አንጻር ሓይልታት RSF ተዋጊኡ ዝብል ክስታት ብዝተደራጀው መልክዑ ሓይልታት ብልጽግና እንዳንጸባረቁ ይርከቡ نزا حبريتا زي نمر قدما جنرال صادقان ገብረትንሳኤ ኣብ ዝቕንያትና በሚድያ ቀሪቡ حزرارا بريتو هيبولو سراويت RSF بحيلتا السودان كبير مدقعتي እንዳገጠሙ ንድሕሪቴን صحف كم زلو بمأمن ኣብዚ خيد ዝግን حيلتا تግራይ ደገፍቲ ኮይኖም ቀልቀሊሎም ከም ዝርከቡ ብፍላይ ኣርሚ 7 እስካዕ ኩምሩክ መጽኡ ነይሩ ይኹን በር ወቕዒና ሰዲድናዮ ድሕሪ ተጠናኺሩ መጽኢሎ ዝብል ድማ ንንባዓት ዝገራጭ حساب ከንጸባረቕ ተራይሉ ዕላማ ዝምንቅስቃስ እዚ ድማ መንግስቲ ትግራይ ብኣንፈት ሱዳን ናብ ኢትዮጵያ ንምእታው ናብ ማእኸል ዓዲ ንምእታው ተሊሙ እቲ ኮይናት ካብ ትግራይ ወፃእ ንምግባር ዝዓለመ ምንቅስቃስ እዩ ክብል ጀነራል ጻድቃን ገብረትንሳኤ ከጠቀስ ተራይሉ እቲ ጀነራል ኣቀዲምና ንጽበዮ ዝነበርና ብኣንፈት ወልቃይት መንግስቲ ትግራይ መጥቃዕት ክፍኒ ዝብል حساب نيرنا يهون برحزي بناي وصا حيل تدقفو ناي لوجستيك اخول اقربت تغيرلو بعنفت بين شانغول غومز نابدي سابا كغسغس سراويت تግራይ ወሲኑ ሰፊሕ መድላዋት ገይሩሎ ዝበለ ናይ ስጋት ናይ ሻቁለት ሓበሬታን ጸባሪቁሎ ብፍላይ ኣርማ 13 ዝተባሃለት ኣቅመ ትግራይ ዝኾነት ሓይሊ ናብ ኤርትራ ሰጊራ ብድሕሪ እውን ናብ ሱዳን ብምእታው ኣብ ልዕሊ ትግራይ ኩናት ንምውላዕ ምንቅስቃሳት ተካይደላ ክብል ይጠቅስ ካብ ኣርማ 13 ብተወሳኺ እውን ካልኦት ኣርማታት ትግራይ ናብ ሱዳን ናይ ምስጋር ተልሚ ሒዘን ኣብ ሰፊሕ ምንቅስቃስ ከም ዝርከባ ክኸስስ ተራእይሉ እዛ ኣርማ 13 ናብ ሱዳን ሰጊራ ክብል ዝጠቀሳ ሰራዊት ብድሮን መጥቃዕቲ ኣብ ከባቢ ሸራሮ ዒናያ ነርና ቀጽልና እውን ኣብ ሱዳን መስኣተወት መንግስቲ ትግራይ ዝኣመነሉ መጥቃዕቲ ፈኒና ከቢድ መጉዳእታ ኣብጽሕናና ክብል እውን ጀነራል ጻድቃን ገብረትንሳኤ ኣብ ልዕሊ ኣባላት ሰራዊት ምክልኻል ትግራይ ሞትን መስዋዕትን በፂሑ እዩ ብምባል ብሕጉስ ሓሳቡ ከንጸባረቐ ተራእዩሎ ብኻልእ መልክዕ ድማ ስጋኣታቱ ኣብ ዘንጸባረቐሎም ስፍሕ ዝበሉ ሓሳባቱ ሰራዊት ትግራይ ብድሕሪኡ ብመልክዕ ሎጂስቲክ ድጋፍ ዝህቡ ሓይልታት ኤርትራን ሓይልታት ሱዳንን ግብፅን ንድሕሪታ ሰሊፉ ብኣንፈት ቤንሻንጉል ጉሙዝ ማለት እውን ብምዕራባዊ ክፋል ኢትዮጵያ መጥቃዕትን ንምፍናው ኣብ ሙሉእ ምድላው ከም ዝርከብ እዩ እቲ ጀነራል ክጠቅስ ተራእየ
ናይዚ ምንቅስቃስ ወይ ከዓ ናይዚ ስግኣት ቀንዲ መበገስ ጌርና ከንጥምቶን ንኽእል ሓደ ጉዳይ ኣሎ መንግስቲ ኢትዮጵያ ኣብ ኩናት ሕድሕድ ሱዳን ኢዱ ሓዊሱ ኣብ ልዕሊ ህዝብን መንግስትን ሱዳን ከቢድ ክሕደትን በደልን ምፍጻሙ ግልጽ እዩ ኩሉ ዝፈልጦ ሓቂ እዩ ብፍላይ ኣብ ቤንሻንጉል ጉሙዝ ንሓይልታት RSF ወተሃደራዊ ማዓስከር ካብ መኸብት ወሳኺ ኣብ ዋና ከተማ ክልል ኣምሓራ ዝኾነት ከተማ ባህር ዳር ናይ ድሮናት መዋፈሪ ብምህናፅ ካብኡ ዝብገሳ ድሮናት ድማ ኣብ ኩናት ሕድሕድ ሱዳን ብግልፂ ኢዱ ብምሕዋስ መንግስቲ ኢትዮጵያ መጥቃዕትታት ክፍጽም ተራእዩሎም ይኹን እምበር ዝኹሉ ክሕደት ዝፈጸመ መንግስቲ ኢትዮጵያ ሰራዊት ሱዳን ንዝፍንዎ ዝነበረ መጥቃዕቲ ተጻዊሩ ዳግም ተደራጁ ድሮናት ኢትዮጵያ እውን ናብ መሬት ክሕምሸሻ ብዝገብሩ መጥቃዕትታት ተደራጁ ናብ ደቡብ ኢትዮጵያ ምጽጋዕ ምጅማሩ ስዒቡ ብልጽግና ብሻቑሎ ተኣትዩሎ ብፍላይ ብፋይናንስን ብዝተፈላለዩ ኣጽዋራት ደጋፊቶም ኮይናት ዝጸንሐት ሕቡራት ዓረብ ኤምሬትስ ብኢራን ኣዝዩ ከቢድ ዝተብሃለ መጥቃዕትታት ክፍጸማ ምኽኣሉ ስዒቡ ቁጠባዊ ቅልውላው ገጢምዋ ይርከብ ብቢልዮናት ዝቁጸር ኪሳራታት ክትውንን ምኽኣላ ስዒቡ ኣብ ጉዳይ ኩናት ሕድሕድ ሱዳን ኣብ ጎኒ RSF ኣብ ፖለቲካዊ ምንቅስቃስ ብልጽግና እውን ወሳኒትን የማኒት ኢድ ብልጽግና ኮይና ክሰርሕ ጽንሐት ሕቡራት ዓረብ ኤምሬትስ ኣብ ናይ ባዕላ ጉዳይ ተሸሚማ ምህላዋ ስዒቡ 4 ኪሎ ንዝርከብ ስርዓት ብልጽግና ድንጋጸ ዝፈጠረ ጉዳይ ኮይኑሎ ነናይ ባዕልትና ጉዳይ ባዕልና ንወገን ዝዓይነቱ ምላሽ እውን ካብ ሕቡራት ዓረብ ኤምሬትስ ከም ዝተዋሃቦ እዩ ዝወጽ ዘሎ ሓበሬታ ዘመላኽቱ በዘመንጽር ስርዓት ብልጽግና ሰራዊት ሱዳን ዝገብሮ ዘሎ ዝተደራጀው መጥቃዕቲ ኣብ ልዕሌናት ከቢድ ዝተብሃለ ኪሳራ ከስዕብ እዩ ብዝብል ስጋት ሰራዊት ትግራይ ብኣንፈት ሱዳን ሰጊሩ ከጥቅዕና ይፍትንሎ ዝብል ሓድሽ ኣዘራርባ ሓሳብ ሒዞም ቅልቅል ኢሎም ይርከቡ ከም ዝፍለጥ ብልጽግና ኣብ ዝሓለፉ 8 ዓመታት ዘበነ ስልጣኑ ኣብ ኩናት ሕድሕድ ውሽጢ ጥሒሉ ኣብ ህዝብታት ኢትዮጵያ ታሪካዊ በደል ፈጽሙ ቁጠባ እቲ ሃገር ክናጋዕ ካብ ምግባር ሓሊፉ እቲ ሃገር ድሕሪ ሕዚ ናብ ዝነበረቶ ደረጃ ንምምላስ ንእትገብሮ ምንቅስቃስ ኣብ ሓደጋ ከም ዘውድቆ ኩላትና ንፈልጦ ሓቂ እዩ በዚ መንጽር እውን ስርዓት ብልጽግና ኣብ ህዝቢ ኢትዮጵያ ረኺብዎ ዝነበረ ውስን ተቐባልነት ኣብ ዝሕዚ ሰዓት ሙሉእ ንሙሉእ ጠፊኡ መዓልቲ ውድቀቱ ዝምነይ ሕድሕድ ኢትዮጵያዊ ኣብ ዝተፈላለዩ መራኸቢ ሓፋሻት እንዳቀረበ ሓሳቡ እንዳንጸባረቀ ይርከብ በዘይ ኣብቃን ብልጽግና ዝግለለሉ ዘሎ ካይዳ ኣብ ጎረቤት ሃገራት እውን ኢድ ኣታውነቱ እንዳሓየለ ምምጽኡ ስዒቡ ንኤርትራ ዓሰብ ብምባል ንሱዳን ድማ RSF ብምድጋፍ ንሶማሌ ምስ ሶማሌላንድ ዝበጽሖ ስምምዕነት ኣብ ግምት ብምእታው ስርዓት ብልጽግና ኣብ ቀርኒ ኣፍሪካ ዘራገ ሰላም ኮይኑ ቀልቀል ምባሉ ስዒቡ ኣብ ማእኸል በይኑ ክተርፍ ከይድሎ በዚ ምክንያት ድማ ስርዓት ብልጽግና ኣብ ዝሕዚ ሰዓት ብኩሉ ኣንፈት ተኸቢቡ ኣብ ከቢድ ሸቑሎ ጥሒሉ ይርከብ ንኸብዶም ተታሊሎም ኣብ ጎኑ ዝተሰለፉ ባንዳታት ተጋሩ ድማ ውድቀት ብልጽግና ፀሓይ ብልጽግና ተዓርብ ከም ዘላ ዘመላኽቱ ጭቡጥ መረዳእታት ኣብ ቅድሚቶም ቀልቀል ምባሉ ጀሚሩ ብዕራይ ወለደ ዝኾኑ ክስታት ሒዞም ናብ መድረኽ ሚድያታት እንዳመጹ ይርከቡ ቅድም ክብል እውን ኣይተ ጌታቸው ረዳ ተመሳሳሊ ንመማኖም ዘጸግሙ ሓበሬታ ከንጸባረቕ ዋላ እኳ እንተተረኣየ ካብ ህዝቢ ዝተዋሃቦ ገብረ መልሲ ግን ክልተ መልሓሱ ዝብል ካብ ምዃን ወጻኢ ዝኾነ ፕሮፓጋንዳዊ ከስቢ ንብልጽግና ከመጽእ ይኽእልን ሕዚ ከዓ ጀነራል ጻድቃን ገብረትንሳኤ ናብ ሚድያ ቀልቀል ብምባል ንሰራዊት ትግራይ ብኣንፈት ወልቃይት ዋላ እኳ ተተጸበናዮ ብዘይ ሓሰብ ናይ ኣንፈት ብቤንሻንጉል ጉሙዝ ካብ ወጻኢ ሃገር ተበጊሱ ካጥቅዕና ናብ ማእኸል ሃገር ከኣቱ ይዳለውሎ ክብል ከቢድ ስጋቱን ሸቑሎቱን ከንጸባረቕ ተራእዩሎ ብልጽግና ኣብዚ ሕዚ እዋን እኹል ሓበሬታ ብዘይሓዙ ምዕራባውያንን ኣሜሪካውያን ዲፕሎማስኛታት ክድገፍ ዋላ እኳ ተተረኣየ እንዳሓደሩ ዝስምዑ ዘለዉ ሓቅታት ግን እቲ ስርዓት ኣብ ዘበነ ስልጣኑ መወዳእታ ከም ዝርከብ ዘመላኽት ኮይኑ ተረኺቡሎም እቲ ዘሎ ኩነታት ከመይ ትዕዘብዎ ኣለኹም መጻኢ ተስፋ ህዝቢ ትግራይ እንታይ መሲሉ ይረአየኩም ለክቡራትን ፍትዋትን ተኸታተልትና ኣብ ኮሜንት ኣካፍሉና ሚድያና ብፍላይ ሳባውያን እንታይ ምስ ኮነ ሳባውያን ፕላስ ክእርሞም ዝግባእ ክሰርሖም ዝግብኦም መደባት እንታይ ኣለዎ ዝብል ሓሳባትኩም ኣብ ኮሜንት ኣካፍሉና ሓቢርኩምና ስለጸናሕኩም ካብ ልብና መስገን